ሓንቲ ብጣዕሚ ዝፈትዋ ጓል ኣላ ሓቂ ዘረባ ትፍትወኒ ኣይትፍትወኒ ዘረጋገፅኩ ነገር የብለይን ኣነ ግና ብጣዕሚ ዝፈትዋ ካብ ብልበይ ከዓ እምበር ግና ከም ዘፈቀርክዋ ኣይነገርክዋን ምናልባት ኣብ ዝገብሮ ምንቅስቃሳት ተበጊሳ ይፈትወኒ ኣብ ዝብል መደብ ተበፂሓ ትኸውን ብዝኾነ ሕጂ ክሓትካ ደልየ ዘለኹ ዝፀሓፍኮ መልእኽቲ ቀልጢፋ ኣይትምልሰልኒ ወይ ድማ ድሕር ክንደይ ኣይትምለሰኒ ሕጂ እንታይ ማለት እዩ ድሓር ከዓ እንታይ እንተገበርኩ ይሓሽ ማለት ከመለሰት ከላ ከምቲ ዝገብሮ እንታይ ደኣ ድሓን ድኸ እንዳበልኩ ደጋጊመ ክፅሕፈላ ዋላስ ክሳብ ትምልሰለይ ስቂለ ክፅበ በጃሓ ከምቲ ዛንታ ፍቅሪ ተቕርቦ መጠን ተገዲስካ መልሰለይ ፅብቐት ሕድያ ግና ንሓደ ዝፈትዎ ወይ ንዘፍቀረ ሰብ ከም ዝገበር ከምዚ ኢልካዮ ዝሰማዕ ይኮነ ብዝኾነ ንስኻ ካብ ሚልዮናት ኣወዳት ከም ዘጋጥሞም ሓደ ኢኻ ከምቲ ዝበልካዮ እንታይ ኩናያ ፅሒፈላ ቀልጢፋ ኣይትምልሰልኒ ዝብሉ ማለት እዩ እዚ እንታይ ማለት እዩ ዝበልካዮ ሓደ ኣይተገደሰትልካን ክትከውን ትኽእል እያ ኣብ ልዕሊኻ ተገዳስነት ዘለዋ ጓል ጡፍ ዝበልካዮ ጥፍጣፍ ከይነቐፀት ከለያ ምስ ፍጥነት ብርሃን ተቀዳዲማ ትምልሰልካ እንታይ ደኣ ናይ ብሓቂ ክንዛረብ እንተኮይና ማለት እዩ ብሓፈሻ ክርአ ከሎ ሓንቲ ጓል ኣንስተይቲ ንብዙሕ ሰዓታት ቴሌፎና ከይረኣየት ክትፀንሐ ማለት ዘይሕሰብ እዩ ብካልእ ኣዘራርባ ምናልባት ስሕት ኢሉ ምስ ብዝሒ ናይ ካልኦት ዝስደደላ መልእኽቲ ተፀቒፁ ድዩ ተሓዋዊሱ እንተዘይሓሊፋቶ መልእኽትኻ ክትርኢ ኣይትኽእልኒ እያ ማለት ዘይሕሰብ እዩ ካብ ኮነ እዚ እንታይ እዩ ዘርእየካ ኣብ ልዕሊኻ ምናልባት ተገዳስነት ዘይክሕልዋ ይክእል እዩ ዋላ ሽሕ ግዜ ቢዚ ትኩን እውን ንትግደሰሉ ሰብ ግዜ ፈፂማ ክትስዕነሉ ኣይትኽእልኒ እያ ስለዚ መልእኽትኻ ናይ ምላሽ ሸውሓት የብላ እንትኸውን ቀፃሊ ትርብሻ ትኾኑ ሞ ክልኣ እዚኻ ምናልባት ትብለካ ትሕልል ትኸውን እዚ ክብል ከለኹ ግና ነተን ብዝኾነ ኣጋጣሚ ሞባይል ክሓዛ ዝብላ ወይ ጠቕላላ ግዜ ዘይብለን ዝምልከት ኣይኮነን ኣብዚ እንታይ ኢኻ ክትገብር ዘለካ እንተ ደኣ ነዚ ተግባር ተደጋግሞ እንተኮይና ማለት እዩ ዘለካ ኣማራፂ ፅሒፍካ እንተዘይመልሳትልካ ደጊምካ መፅሓፍ ዘይኮነ ክሳብ ትምለሰልካ ምፅባይ እዩ ምስ መለሰትልካ እውን ክትፅበ ስለ ፀሓኻ ጥራሕ መሊሳትለ ኢልካ ብኣድራጋ መልእኽቲ ብተሓጓስ ልባ ክተጥፍኣለ የብልካን ርግእ በል ግዜ ውሰድ 24 ሰዓት ዓይኒ ዓይኒ ቴሌፎን ክትፅበ ዝወኣልካ ኣይተምስል ግዲ ሓቂ እውን ካልእ ጉዳይካ ክትገብር እዩ ዝምረፅ እምበር ኣብ ሕጂ ትምልሰለይ ዶ እንዳበልካ ኩሉ ኣቓልቦኻ ተሰሪሑ ዓይኒ ዓይኒ ሞባይልካ ክትሕሉ ኣይግባእን ብዝኾነ ፅንሕ ኢልካ ተመለሳ ተርባፅ ኣውግድ ስለዝተረበፅካ ጥራይ ዝደለኻዮ ትረክብ ማለት ኣይኮነን ስለዚ ንነገራት ብትዕግስቲ ስምዒትካ ተቋፂርካ እቲ ንሳት ትገብሮ ድገሞ ብሕፅር ዝበለ መስተያየት ናታኩን ካልኣይ ድማ ንኩነታትካ እውን ፈትሽ ምናልባት እትፅሕፈላ ሰዓታት ኣብ ዘይኮነ ሰዓት ከይከውን መበገሲ ከምኡ መኮንያ ምክንያት እውን እንተትፈልጦ ተመራፂ ምክንያቱ ናትካ ጌጋ ኣካይዳ ንዓ ከምኡ ምናልባት ክትከውን ይገብራ ክሕሉ ከም መጠቃለሊ ብሓፈሻ ክሪኦ ከለና ድሓይ ቴሌፎና ከይገበረት ትፀንሕ ወይ ትውዕል ተሓድር ጓል ኣንስተይቲ ስለዘየላ ምናልባት ዘይተገደሰትልካ ከይትኸውን ምስ ካልእ ነገራት እንዳዛመድካ ክትፍትሻ ፈትን